ሃይ ደቂ ነጋውስ፣ ከመይ ኣለኹም? ኣዜብ፣ ኣነ ብጣዕሚ ጽቡቕ ኣለኹ። ንስኻትኩም ከኣ ጽቡቕ ክትህልዉ ተስፋ ኣለኒ። ሎሚ ባንክ ሆሊደይ ኣብ ዓዲ እንግሊዝ፣ ሶኒ ናይ ካርኔቫል ኣሎ። ናይ ካርኔቫል ትማሊ ሎሚ ከኣ ኣሎ። ብጣዕሚ ጽቡቕ ጽቡቕ፣ እንታይ ይበሃል፣ ፋሽን ደርእይሉ ማለት እዩ። ከም ኣብ ናይ ጽርግያ ምስዕሳዕ ብጣዕሚ ጽቡቕ መዓልቲ እዩ ክብለኩም ኢለ እየ። ሕጂ ከኣኒ ብዛዕባ ናይ ኤርትራ ከኣኒ፣ ኤርትራ ኣብዚ ዘለናዮ ኩነታት ብዙሕ ነገራት ኣብዚ ወጻኢ ይካየድ ኣሎ። ሕጂ ካብቲ ኣነ ሓደ ዝሰማዕኩዎን ክሰምዖ ዝቐነኹን፣ ጥቕሚ ኣለዎ ድዩ፣ ጉድኣት ኣለዎ ድዩ፣ ንዓና መብልሒና ድዩ ድብል ካራክተር ኣሳሲኔሽን ድብል ሒዘ መፅየ ኣለኹ። እዚኣ ካራክተር ኣሳሲኔሽንን ምስ ኢሞሽናሊ ብላክሜል ክልቲኤን ብሓደ ዳርጋ ይኸዳ እየን። ሕጂ ክብለኩም እየ፣ ካራክተር ኣሳሲኔሽን ማለት፣ ኦኬ፣ እንታይ፣ እንቶም እንግሊዝ ዘይትፈልጡ ማለት እዩ። ካራክተር ኣሳሲኔሽን ገጸ ባህሪ ናይ ወዲ ሰብ ምፍራስ። ሕጂ ንኣብነት እዚኣ ፒሮ ጽብቕቲ ጸሓፊት ከላ፣ እዚኣ ደኣ እንታይ ቀያሕ እንድያ ደስ ዘይትብለካ፣ ምስ ደም ተመሳስል፣ እንታይ እያ እዚኣ ኸ ሕጽር ኢላ ርጉድ ኢላ ዋላ ገለ ትካፋእ። ሽዑ ሰብ እዚኣ ስበሉኒ ደሊኒ ኢሉ ካልእ ይገዝእ። ምኽንያቱ ሓንጎል ከምኡ እዩ ድሕጸብ። እዚ መጽናዕቲ ብመጽናዕቲ ዝተሰነደ እዩ። ካራክተር ኣሳሲኔሽን ካብ ሮማውያን ግዜ ዝሰርሕሉ ዝነበሩ እዩ። ግን ብሶፊስቲኬሽን ትምህርቲ ድሕን ተማሂርካ፣ ድሕን ኣጽኒዕካዮ፣ ትጥቀመሉ፣ ከመይ ትጥቀመሉ፣ ስጋዕ ምንታይ ትኸይድ፣ ሕልና ኣለካ ድዩ ይፈላለ እዩ። ንሓደ ሰብ ድሕን ከተውድቖ ኮንካ፣ እስኻ ሕልና ክህልወካ ኣለዎ፣ ከመይ ዓይነት ኣወዳድቓ ተውድቖ ነቲ ሰብ ማለት እዩ፣ ከይቅድመካ። ኦኬ፣ ካራክተር ኣሳሲኔሽን ማለት ንሓደ ሰብ ብግስ ተደኣ ኢሉ፣ ካልኦት ዘይፈትዎ ዘረባታት ድዩ፣ ቃላት ድዩ፣ ብስእሊ ድዩ፣ ብገለ ድዩ፣ ብናይ ፋሚሊኡ ድዩ፣ ብገለ ኣውድቕ ከብልዎ ሰብ ክጸልኦ። እዚኣ ካራክተር ኣሳሲኔሽን ኣብቲ ከም ዝበልኩኹም ቀደም ደቂ ነጋውስ ኣብተን በላሕቲ ኩሎም ምሁራት ስለ ዝኾኑ እቲ ነቲ ሓደ ከድምዖ ከሎ ንምንታይ ይፈልጡ እዮም። ኦኬ፣ ጽቡቕ ገይሩ ይምልሰሉ እዩ። ኦኬ፣ ስለዚ ከይምልሰሉ መኣታን ዕጽፊ ዕጽፊ ገይሩ ዩጁሊ ኣብ ደየሎ ግዜ፣ ኣብ ደየሎ ንሱ፣ ኣብ ደየሎ እዚ ናትና እዩ። ኤኒወይ፣ ካብ ቀደም ናትና እዩ ዝነበረ። ሕጂ ከም ምሻሎ እዚ ማሰ ድዩ ዝበሃል፣ ብማሰ ጌርካ ተደሊኻ ተውድቖ፣ ተደሊኻ ከኣ ተልዕሎ። ከምኡ እዩ። ኦኬ፣ እዚኣ ካብ ማሰ ዝወፀ ማለት እዩ። እዚ ካራክተር ኣሳሲኔሽን ናትና እዩ። ግሪካውያን ዝጥቀምሉ ነይሮም፣ ካባና ወሲዶም። ቅድሚ ሕጂ ኣነ ብዙሕ ነጊረኩም እየ ብኡታት። ሕጂ ግን ኣብዚ ኢና ዘለና፣ ኣብ ናይ ኤርትራ። ኣብ ኤርትራውያን ብፍልጠት ይኹን ብደይ ፍልጠት ከምኡ ብዙሕ ይረአ ኣሎ። ስጋብ ሕልና ደይብሉ ነገራት መሬት ዘውድቕ፣ ነቲ ሓደ ሰብ ጥራሕ ዘይኮነ፣ ወላ ነቲ ሓንቲ ሰብ ጥራሕ ዘይኮነስ፣ ነቲ ሶሳይቲ ደውድቕ። ኣነ በዓለገ ድሕን ኮይነ፣ ኣተዓባብየ በዓለገ እዩ፣ እቲ ድዓበኽሉ ኮሚኒቲ በዓለገ እዩ፣ እቲ መንግስተይ በዓለገ ማለት እዩ። ከምኡ እዩ። ኦኬ፣ ሕጂ ናይ ሓደ ሰብ ፍረ፣ ኦኬ፣ ኣብ ኣተዓባብይኡ፣ ዳሕራይ ናብቲ ዓዱ፣ ናብቲ ሃገሩ፣ ናብቲ መንግስቱ ከምኡ ደጠማምር እዩ። ሕጂ ንሓደ ሰብ ፍልይ ኣቢልካ ከምዚ ጌርካ ክትብሎ ኣይትኽእልን ኢኻ። ኦኬ፣ ብዝኾነ ዕምቆት ናይ ካራክተር ኣሳሲኔሽንስ ንፈልጦ ዘለና እዩ እዚ ድዝሮ ዘሎ። ሕጂ ኣነ ድሕን ሕማቕ ሕማቕ ዘሪኤ ክበቁል እዩ። ንዓይ ጥራሕ ዘይኮነ ኣታክ ክገብረኒሲ ንብዙሕ ሰብ እዩ ኣታክ ክገብር። ብዝኾነ ክኸዶ እየ እሞ ሕጂ ነጊረኩም ክኸውን። እታ ናይ ኢሞሽናሊ ብላክሜል ከኣኒ ሕጂ ንኣብነት ሓደ ሰብ ድሕን ሓደ፣ ሕጂ ንኣብነት ብብዝሒ ንኤርትራውያን ዝጥቀሙሉ ዓለማት ብጣዕሚ ሃሩር ኮይኑ፣ ዓለማት ዝጥቀሙሉ ወይ ከዓ ንገዛእቲ ንዓና ዝጥቀሙልና፣ ምክንያቱ ንሕና ዓድና ስለ ንፈቱ፣ ኦኬ፣ ዓድኹም ተወሰደት፣ ባሕርኹም ተወሰደ፣ ኣሜሪካ ትጸልኣኩም፣ ኩስቶ ጸልኣኩም፣ ብላክሜል፣ እዚ ኢሞሽናሊ ብላክሜል እዩ። በቲ ንሕና ነፍቅሮ ነገር ሃገርና፣ ህዝብና ከይትውሰደና ኢልና ህይወትና ንህብ። እዚ ከዓ ንርእሱ ዝሓዘለ ዓብዪ መጽናዕቲ ዝተገበረ ይሰርሕ እዩ። 100 ካብ 100 እዚ ከዓ ይሰርሕ እዩ። ንዓይ ሕጂ ኣብዚ ሓደ ሓደ ሰባት ኣለዉ ዓጋመ ዝብሉኒ። ኦኬ፣ ሕጂ እሲሎም እዮም እታ ነገር ደርብዮማ ዘለዉ፣ ምሽ? ኦኬ፣ ኣነ ኣበይ ወስዳ ግን ናይ ናተይ ሪዚላንስ፣ ናይ ናተይ እንታይ እዩ ዝብሎ ብትግርኛ፣ ናይ ናተይ፣ ፕሊስ ሪዚሊየንስ ጸሓፉለይ። ድሕን ተጻዋርነት ይመስለኒ። ተጻዋርነት ናተይሲ ከመይ እዩ? እዛ ነገር እዚኣስ ከተውድቀኒ ድያ? ወይ ከዓኒ ወላ ሓንቲ ኣይትስምዓንን ድያ? እዚ ሕጂ ከምኡ ምሽ ንዓይ ሓሳብ ብፅርፍ ብዙሕ ኣይፅረፍን እየ፣ ተመስገን ፈጣሪ። ኣነ ብዙሕ ኣይፅረፍን እየ፣ ከምቲ ኣነ ክሪኦ ኣብቲ ክስታይ ኣይፅረፍን እየ። ግን ሓደ ሓደ ድመፅእ ነገር ምሽ ኣሎ። ማለት ኣነ ሕጂ ሲ ወሲደያስ ከመየ ወሲደ ድየ ምሳይ ከቀንያ ዋላ ርኤ ካበያ መፅያ ኢለ ክብል፣ እዚ ሕጂ ሰብ ከፅንዖ ክኽእል ኣሎ ማለት እዩ። ምክንያቱ ንሕና ኤነርጂ ስለ ዝኾንና ኤነርጂ ንወሃሃብ ኢና። ፅቡቕ ንወሃሃብ፣ ሕማቕ ንወሃሃብ። ሕጂ ኣነ ናይ ናተይ ይኹን ኣነ ብሽ ኢለኩም እየ፣ ዋላ ሓንቲ ክስታይ የብለንን። ከባቢይ ተዘይኮነ ንዓይ ዋላ ሓንቲ ኣይትንክፈንን እዩ። ብዝኾነ ኣብዚ ሚድያ ዝግበር ዘሎ ግን እቲ ካራክተር ኣሳሲኔሽን ነቶም ኤርትራውያን እዚኦም ሕጂ ኣብዚ መንገዲ እዚ ክወስዱና እዮም፣ እዚኦም ከምዚ ዓይነት ክምህሩና እዮም፣ እዚኦም ከምዚ ፍልጠት እዚ ከዘርኡልና እዮም ትብሎም። ድሕን ሓደ መፂኡ ኣቀማቕማ ፀጉሩ ድዩ ዋላ ኩሕልኡ ዋላ ኩሕልኣ ደስ ዘይበሎ ድሕን ኣውዲቕዎ ፍልጠት ጠፍእ ኣሎ፣ ምዕባለ ጠፍእ ኣሎ። ምክንያቱ ኣብ ኩሉ ሰዓት ምዕባሌታት ኣሎ። ከም ኣነ ኩሉ ዝብለኪ ከምዚ ካራ ምስሓል ወይ ሴፍ ምስሓል ከምኡ እዩ። ሰብ ምስ ሰብ ክዘራረብ ከሎ ብስነ ስርዓት ብሕልና ግን ክኸውን ኣሎ። ዋላ ብፀርፊ ከማነይ ካብ ፀርፊ ካበይ ዓይነት ሓንጎል እዩ ዝወፅእ ዘሎ ከማነይ እቲ ሰብ ይዕዘብ እዩ ይፈልጥ እዩ። ብዝኾነ ጥራሕሲ እቲ ኩሉ ዘሎስ ንዓና መዕበይና እዩ። የድልየና እንተዘይከውን ከዓስ ፈጣሪ ኣይምሳበናን ኢለ እየ ዝኣምን። ብዝኾነ ሕጂ ክኸደ እየ። ኦልሬዲ ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ። እሞ ኦልሬዲ እቲ ካራክተር ኣሳሲኔሽን ሲ ብጣዕሚ ክንድምታይ ፓወርፉል ምዃኑ ካብ ጥይት ንላዕሊ ይቀትል። ኦኬ፣ ሶ ከመይ እዩ ዝጥቀሙሉ፣ ከመይ ጌርና ንከላኸል ነብስና ጥራሕ እሲ ኢንፎርሜሽን ክበኩም ኢለ ኣነ እንዳተዛረብኩም ኣብዚ ሚድያታት ዝግበር ዘሎ በሎ ስጋዕ ታሕቲ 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 ሰባት ይወርዱ። ኣብ ርእሲኡ ከዓኒ መብዛሕትኦም ሰባት ዋላ መብዛሕትአን ሰባት ግን ኣይመስለንን እቲ ዕምቆቱ ዝፈልጥኦ። I don't think so። እቲ ዕምቆት ናይቲ ዳመጅ ዝገብሮ ወይ ከዓ ናይቲ ነገራት ኤነርጂ ዝፈጥሮ ሲ ኣይመስለንን ዝተበለ። ኤኒዌይ ናይዚ መፅናዕቲ ብ1950 ጀረሚ ዴቪስ ዝበሃል መፅሓፍ ፓብሊሽ ገይሩ ነይሩ። ነቶም ንዕኡ ዘገድሰኩም ንዓይ እኮ እቲ መፅሓፍ ይዓደኮ ግን ብናህና 20 ፓውንድ እዩ ዝሽየጥ። ነቶም ከምኡ ኣብቲ ኮምፒቲሽን ክንመፅእ ኢና ትብሉ ዝያዳ ስርሑ በዚ። ምክንያቱ ደቂ ሰባት ስለ ዝኾና ናይ ሰባት ሓሳብ ድዩ ዘረባ ድዩ ዋላ ገለ ይፀልወና ስለ ዝኾነ ክብል እየ ደቂ ነጋውስ። ብዝኾነ ግን ሽግር ኣይኮነ፣ መዕበይና እዩ። ኤኒወይ ሕጂ እንታይ እዩ ገፀ ባህሪ? እስኪ እንታይ እዩ ገፀ ባህሪ ሰብ ምቕታል? ገፀ ባህሪ ሰብ ምቕታል። ኦኬ፣ ሕጂ ከምኡ ኣይመስለኒ ትበሃል። ፕሊስ ድሕን እቶም ንፉዓት ኣሕዋተይ ድሕን ኖ ከምዚ ይበልፅ ትግርኛ ካልእ ኣለዎ፣ ፕሊስ ፅሓፉለይ። ማእታን ቅቶ ካራክተር ኣሳሲኔሽን ገፀ ባህሪ ምቕታል። ኦኬ፣ ይፍስጥ። ኦኬ፣ እዚ ካራክተር ኣሳሲኔሽን ሲ ይፍለጥ ድዩ? ኣብ ኤርትራውያን ሲ ይፍለጥ ድዩ? ንፈልጦ ዲና? ኦኬ፣ እቲ ብብዝሒ ብሕልፊ ኣብቲ ሚድያ ወፂኡ ዝዛረብ ዘሎ ሲ ክንዲ ምንታይ ኣፌክት ይገብር ሲ ፈሊጦም ድዮም ተዛሪቦሞ ዋላ ሕርቃን ናይ ከብዶም ከውፅኡ ወይ እቲ ዝስምዖም በቲ ዓይነት ሰብ ዘሎ ከውፅኡ ድዮም? እዚ ሲ ፈሊጥካ ክግበር ብጣዕሚ ፅቡቅ እዩ። ፈሊጥካ ንሰብ ቀጥቅጦ ሽግር ኣይኮነን፣ ግን ፈሊጥካ ኣበየናይ ክትበፅሕ ምሽ እሱ ኢልካ ናትካ ሕርቃን ደይኮነ። ኖ ኖ፣ ከማኒ ንዓኻ ከማን ኣይትሕርራን፣ ንነብስኻ ከማን ኣይትሕርቃን። ንሓደ ሰብ ሕማቅ ክፀርፎ ከለካ መጀመርታ ንስኻ ኢኻ ሕማቅ ዘለካ፣ ሕማቅ ፀርፍ ግን ከምኡ እቲ ዝሰርሕሉ እዮም። ኤኒወይ ኣብ ፖለቲካ ዓለም ወይ ከዓኒ ኣብ ሚድያታት ሕጂ ኮይኑ እምበር ዋላ ኣብ መሬት ኣብ ኒውስፔፐር ኣብ ሬድዮ ይግበር እዩ፣ ሓድሽ ነገር ኣይኮነን። ግን ብበዝሒ ኣባናሲ መልዓሊ ይኮነን። ሕጂ ካራክተር ኣሳሲኔሽን መውደቒ እዩ ምሽ? ነቲ ካራክተር ናይቲ ሰብ ከዓኒ እንተደሊኻ ከተፀብቆ ትኽእል ኢኻ። ከምዚኣ ነዚኣ እዋይ ክትፅብቕ፣ እዋይ ክትበርህ፣ እዋይ ተሰሊማ ትመስል ኢልካ ከዓ ከተፀባብቓ ደይብላ ትኽእል ኢኻ። ቦት ወይስ እዩ ዝሰርሕ። ግን ኣባና ደሎ ሕጂ ጥራሕ ድሕን ሓደ ነገር ተበጊሱ ሲ ከተውድቖ ዋይ እንታይ ትረክብ? ኤኒወይ ሕጂ ምናልባት ኣነ ክዛረብ ከለኹ ጥራሕ ኣብቲ ከባቢና እሞ ንኺድ፣ ምናልባት እዚ ጥቕሚ የብሉ ንኸውን። ሕጂ ግን ሓደ መዓልቲ ድሕን ተረዲኡና እዚ ወይ ከዓ ኣብቲ ንገብሮ ንሰምዖ ክመፅእ እዩ እዚ። ኦኬ፣ ድሕን ቀው ኢልና ኣቴንሽን ሂብና ማለት እዩ ናብዚ። ኦኬ፣ እንታይ እዩ ገፀ ባህሪ ሰብ ምቕታል እየ ክዛረብ ማለት እዩ። ብዛዕባ ቃል ንሰባት ከነቃልሉ ብቃል ወርድስ ማለት እዩ፣ ብዘረባ ማለት እዩ። ብብዙሕ እዩ ተቃልሎም። ብስእልታት ኣሎ፣ ብካርቶን ኣሎ፣ ብደርፊ ኣሎ፣ ብማስተ ኣሎ፣ ንፈልጥ ኢና። ብቃል ከዓኒ ኣብ ሚድያ ወፂኻ፣ ኦኬ፣ ምቅላል ሰብ ዝዓኑ ሰብ ዝጸልኦም። ሕጂ ነዞም ሰባት እዚኣቶም ሕጂ ንዓይ ኣዜብ ከምዚ እንድያ፣ ከምዚ እንድያ፣ ከምዚ እንድያ ኢሎም ድሕን ወፂኦም ተዛሪቦም 100% ንሰብ ክጸልዎ እዩ። እቶም ሰባት ክጸልዉኒ ሲ ኣፍ ደገ ኣሎ። ብሕልፊ ድሕን ኣዛዊሮም ዘይሓስቡ ኮይኖም። እዚ ከዓኒ ኣዛዊርካ ደይ ምሕሳብ ከዓኒ ድንቁርና ማለት ኣይኮነን። ጥራሕሲ ከምኡ በቲ መንገዲ እቲስ ሓሊፎም ኣይፈልጡን እዮም። ሰብሲ ድጠዋወዮም ወይ ድሓሰበሎም ወይ ከዓኒ ፕሮፓጋንዳ ድነስሓሎም ገለስ ኣጋጣሚስ እቲ ኤክስፔሪንስ የብሎምን። ዳሕራይ ምስ ፈለጡ ግን ኣሃ ንክስቶ ከምዚ ገይሮም ዘታልሉኒ ሕጂ ኣይትታለልን ኢኻ ትብል እምበር፣ እንታይ ይበሃል፣ ደንቆሮ ዝበሃል ነገራታት ገለ የለን። ጥራሕ በታ መንገዲ ስለ ዘይሓለፍካ ኣይትፈልጣን ኢኻ። በታ መንገዲ ንሕና ሓሊፍካ ግን ትፈልጣ ኢኻ። ድሕን በኣ መንገዲ ሓሊፍካ ተታሊልካ እንደገና ኣብዚ ሽግር ኣሎ። ብዝኾነ ግን ሕጂ ኤርትራውያን I think እቲ መንገዲ ሓሊፎሞ፣ ፈሊጦሞ ኣለዉ። ሕጂ ኮንሸስነስ እርኢ ኣለኹ ኣነ። ብዝኾነ ሽም ምጽላም ርእሰ ተኣማምነት ዘጥፍኡ ምግባር። ሕጂ ስሞም ድሕን ተጸሊሙ ናቶም ርእሰ ተኣማምንነት ኣፌክት ክገብሮም ይኽእል እዩ 100%። ኦኬ፣ ብሕልፊ መብዛሕትኡ ሰብ ኮንሸስ ኣይኮነን፣ ምስ ነብሱ ብነብሱ ኣይሰርሐን። ስለዚ ኣፌክት ይገብረና እዩ። ዋላ ክፉእ ድሕን ርኢኻ ምሽ ኣፌክት ይገብረካ። ምኽንያቱ ኣብ መንጎ እቲ ነገር ዝርከብ ዝበሃልን ኣብ መንጎኻን እንታይ ይበሃል የለን፣ ብሪጅ ስለ ዘየለ። እዚ ብሪጅ ናይ ፍቕሪ ናይ ኣንደርስታንዲንግ ክስራሕ ክኽእል ኣለዎ። ማእታን ነብስና ከነላሊ፣ ፕሮቴክት ክንገብራ ነብስና ክንከላኸለላ ማለት እዩ። ኣንፈቶም ንምስሓት፣ ኦኬ፣ ብሕልፊ ኣብ ፖለቲክ። ኦኬ፣ ሕጂ ንኣመን ብብዝሒ ድስርሕሉ፣ ኦኬ፣ ኣብ ፌሞስ፣ ፌሞስ ማለት ህቡባት። ኦኬ፣ ሕጂ እዚኣ ቀራሕያ ኣብ ህቡባት፣ ብዝያዳ ግን ኣብ ፖለቲካ። ሕጂ ብዙሓት ሰባት ንምንታይ ኣብ ፖለቲክ ዘይኣትዉ ደይዛረቡ? ምኽንያቱ እዚ ካራክተር ኣሳሲኔሽን ስለ እንታይ እዮም ፈሪሖም ደይዛረቡ ገለ መለ። ሄይ፣ ካራክተር ኣሳሲኔሽን ንሕና ኣይንፈልጦምን ኢና እንታይ ክወፅእ ናታቶም፣ ናታት ዳስ ኣሎ ናታቶም ታሪክ ናታቶም እንታይ እንታይ ከውፅሎም። መብዛሕትኡ ከዓ ሓስዮም እዮም ደውፅኡ። ሕጂ ንኣብነት ንዓይ ኣብዚ ዓጋመ ይብላኒ ኣለዋ። ኣነ ግን ኣጋጣሚ ኮይኑ በባይን በዳይን ሓማሴን እየ። ግን ዓጋመ ብሊ ሕጂ ንኣብነት ድሕን ኣነ ዓጋመ ነይረ ምናልባት ድሕን እንታይ ናተይ ኣንደርስታንዲንግ ናይ ዓጋመ፣ ኦኬ፣ ሕጂ እሱ ድሕን ሕማቅ ኮይኑ እቲ ናተይ ኣንደርስታንዲንግ፣ ኦኬ፣ ኣይ ከምኡ ከይበሃል ኢለ ክድሕን ኣነ ይኮንኩን ኣነ ይግድሸንን እያ። ብድኾነ ኾን ኣነ ብጣዕሚ ሕጉስቲ እየ ምስ ነብሰይ። ግን ሓደ ሓደ ሰባት ደይወፁ ብዙሕ ፍልጠታት ብዙሕ ምስጢራት ፍርሒ ካራክተር ኣሳሲኔሽን እዩ። ኦኬ፣ ብዝኾነ ምክንያቱስ ኣብ ንእስነትካ ብዙሕ ነገራት ሚስቴክ ትገብር ኢኻ፣ ብኡ ክትሓልፍ ስለ ዘለካ። ምክንያቱ ላይፍ ኤክስፔሪንስ እዩ። ድሕን ደይተፈተንካ ሲ እንታይ እዩ መፂኻ ዝበሊዕካ ክትከይ። ኤኒወይ፣ ስለዚ ግን ፍርሒ ኣሎ። ነዚ ነብስኻ ንክትተኣማመን ብብዙሕ ነገራት ክትሃንፆ ትኽእል ኢኻ። ማኣታን ድሌት ከዓ ወፂኻ ሲ እቲ ኣምላኽ ዘፍቀደልካ ክትበፅሖ። ሓላፊ ዲ ክትከውን፣ መራሒ ዲ ክትከውን፣ ተዛራቢ ዲ ክትከውን፣ ደራፊ ዲ ክትከውን፣ ኣክተር ዲ ክትከውን፣ ዋትኤቨር ኩሉ ነገር ክትከውን ማለት እዩ። ክንከውን ደቂ ነጋውስ። ኦኬ፣ ስለዚ ካብ ካራክተር ኣሳሲኔሽን ፈሪሖም ኡስ ድብሉ ከም ዘለዉ ኣነ ፈልጥ እየ። ከይትወፃ ዝበሃላ ከ ኣለዋ፣ ኣነ ድፈልጥ ኣለዋ። ከይትወፃ ድበሃላ፣ ከይትዛረባ፣ ሽምና ደገ ከይወፅእ ድበሃላ ኣለዋ፣ ንፉዓት ክዛረባ ዝኽእላ። ብዝኾነ ብስእልታት፣ ኦኬ፣ ብሕጫት፣ እዚ ብሕጫት እንታይ እዚ? ብሕሜት፣ ጨት ኢለ ሜት እዩ እዚ። ሜትን ጨትን ዳኸመይ ጋጌናኒ። ኦኬ፣ ብስእሊ ስእሊ ካርቶን ዝሰርሑ ኣለዉ ብምሕማይ። ሕጂ ንኣብነት ንዓይ ድሕን ኣብ ቅድመይ ተፀሪፈናኒ፣ ኖ ኣነ ከምዚ ኣይኮንኩን ከምዚ ኢለ ዲል ክገብር ይኽእል እየ። ኦኬ፣ ግን ገጾም ደይትሽፈኑ ዋላ ገለ ዝፅሕፉ ኣለዉ፣ ወይ ከዓ ከየለ ሰብ ዲል ከይትገብሮ ማእታን ከይተፅርዮ ከየለኻ እዮም መብዛሕትኡ እዚ ነገር እዚ ድርብይዎ፣ ምክንያቱ ዲፈንድ ክትገብሮ ስለ ዘይትኽእል። ኦኬ፣ ብስእሊ ብሕሜት ከም ዝድበልክዎ እዩ፣ ብሓሶት፣ መብዛሕትኡ ሓሶት እዩ። መብዛሕትኡ ካራክተር ኣሳሲኔሽን ሓሶት ስቶሪ እዮም ዝሰርሑ። እቲ ስቶሪ ከዓ ንነዊሕ ግዜ ዝኸይድ ስቶሪ ከዓ ኣሎ። ብጣዕሚ ንፋሚሊ ዲስትሮይ ዝገብሮም ነገራት ኣሎ። እዚ ኣነ ኣብ ኤሮጳ እየ ዝዛረበኩም ዘለኹ። ናይ ንእሽተይ ከይተረዳእና ከዓ ኣባና መፁ ኣታ ክስቶ፣ ኣታ ከምዚ፣ ኣታ ከምዚ ይበሃል ኣሎ። ከምኡ ሲ እቲ ዕምቆት ንፈልጦ ዲና ንምባል እዩ። ኣይበሃልን እዩ ክበሃል የብሉን። ገለመታት ኣይኮንኩን ዝብል ዘለኹ ፆታ እዩ። ፆታ ኣነ ኢለኩም እየ፣ life is all about እንታይ ይበሃል ጌም ኢሎሞ እንድዮም። ፆታ እንድዩ። ካብቲ ፆታ ክንፃወት ከለና ሲ ኣንደርስታንዲንግ ኣለና ድዩ? ሰብ እጠፍእ ስለ ዘሎ፣ ሰብ እጠፍእ ስለ ዘሎ፣ ዋላ ሓንቲ ደይፈልጥ መንእሰይ ይጠፍእ ስለ ዘሎ። ኦኬ፣ መዓልታዊ፣ ኦኬ፣ መዓልታዊ ሓንጎል ሓሳብ ሰብ ምሕፃብ። ኦኬ፣ ኣብ ግዜ ምርጫ ብሕልፊ መዓልታዊ ድሕን ነቲ ሰብ ሓፂብካዮ፣ ሓፂብካዮ፣ ሓፂብካዮ ሓንጎሉ ኣብቲ ናትካ ዝደለኻዮ ከተእትዎ ትኽእል ኢኻ። ብሕልፊ ኣብ ፖለቲካ ኣብ ግዜ ምርጫ፣ ክስቶ ከምዚ እንዲ ዝገብር፣ ፖሊሽን ነዚ ዓለም ኣታንትኪ ከይገብረላ ማኪና ከማን ደይዝውር፣ ነዚ ናትና ዝነበረ ከምኡ ብልዎ ነይሮም። እዚ ቀደም እዩ፣ ሕጂ መን ኣሎ ይፈልጥን እየ ኣነ እንታይ ባህሊ ይብለይ፣ ግን ብሽክለታ ገይሩ እዩ ዝኸይድ፣ ማኣታን ሴፍ፣ ፖሊሽን ከይኸውን ገለመለ ከምኡ ፕሮፓጋንዳ እሱ የምክን ደስ ዝብሎ ኸውን ከብዱ ከጥፍኡ ኹን ዋትኤቨር። ስለዚ ሲ ከምቲ ድደለይዎ ገይሮም ሸብ ክገብርዎ እዮም፣ የጥፍኡኻ የቕልዑኻን ማለት እዩ። ኦኬ፣ እዚ ሽም ምጥፋእ ፍሉጥ እዩ፣ ኣብ ኣውሮጳ ይጥቀሙሉ እዮም። ሓድሽ ኣይኮነን፣ ተፀንዐ እዩ። ሪሰርች ገይሮም ከኣሲ ኣረጋጊፆም ኣሎ ከም ዝሰርሕ። ስለዚ ስኑድ እዩ። ንሓንቲ ነገር ተዳዲልዮማ ብኣ ገይሮም ይጥቀሙላ። ፍሉጥ እዩ፣ ብጣዕሚ ፍሉጥ እዩ። ኬፍ ይድበካ። ኣነ ቀደም ብዙሕ ይሰምዕ ነይረ ኣብዚ ናይ ዓዲ እንግሊዝ ናይ ፓርላማ ወይ ከዓኒ ወይ ናይ ዝዘራረቡሉ ኣብ ናይ ኒውስ ቀደም ብጣዕሚ ብዙሕ ይሰምዕ ነይረ። ከም ገለ ገይሮም ነታ ዝዘለዋ ጠቅ የብልዋ። ቢዩቲፉል ትመሃር ከማኒ። ኦኬ፣ ሕጂ ኣብኡ ብልሕ ዝበለ ኣፕሮች ወይ ከዓ መንገዲ ኣመሓላልፋ ኢንፎርሜሽን ክዛረቡ ከለዉ ዋላ እቶም ናይ ጉሩቦ ዝፅረፉ ይሕጎሱ። ምክንያቱ ፅቡቅ መንገዲ ገይሩ ስለ ዝወቕዖም። ኦኬ፣ ኣብዚ ፍልጠት የድሊ። ኦኬ፣ እዚ ካራክተር ኣሳሲኔሽን ሲ ንርድኦ ዲና ዕምቆቱን ንማለት እየ ኣነ ምፅዮ። ኦኬ፣ ሕጂ ሲ ክንጥቀመሉ ከለናስ ክንፈልጥ ክንክእል ኣለና። ኦኬ፣ ምክንያቱ ኣነ ኤርትራዊት ኮይነ በዚ ድሕን ንኤርትራውያን ሰይረሲ እንታይ እዩ ጥቕሙ? እንታይ እዩ ጥቕሙ? ንዓይ ከማን ክስበር እየ ምስኣቶም። ኦኬ፣ ከነፅንዖ ክንክእል ኣለና። ወይ ከዓ ንሳንድዊች ክንገብር ኣለና። ሳንድዊች ማለት ጥዒትን እታ ትደልይዋን ኣትሊስት ክልቲአን ሳንድዊች ድሕን ተገይረን እቲ ሰብ ባላንስ ክገብር ይኽእል እዩ። ምክንያቱ ብዙሓት በላሕቲ ክቆህሙ ይኽእሉ እዮም። ኦኬ፣ ኣብ ታሪክ ናይ መዋዳደር ኣብ ታሪክ ማለት ቀደም ካብ ቀደም ኣትሒዙ ማለት እዩ። ኣብ ምውድዳር ዝጥቀሙሉ ስልቲ እዩ። እዚ ድሕን ዘይተረዳእና ነቶም ዝምረፁ ክንሕግዞም ኣይንኽእልን ኢና። ሕጂ ንኣብነት ሓደ ሓደ ሰባት ምሽ ሽኮሪናታት ሰባት ይመፁ ንኣሽቱ ኮይኖም ሓደሽቲ ምሽ ዋትኤቨር፣ ዋላ ብኣውራጃ ድዩ፣ ዋላ ብሃይማኖት ድዩ፣ ዋላ ብገለ፣ ዋይ ኖት? እሱ ንዕኦም መብልሒኦም እዩ። መንገዲ ስካላ ስካላ እዩ። ኩሉ ግዜ ከምኡ ኮይኖም ኣይተርፉን እዮም። ደናቁር ተደይ ኮይኖም ይዓብዩ እዮም። ተዓቢኻ እዚ ከም ምሕፃብ ነብስኻ እዩ እኮ። ሕጂ ንኣብነት ኣነ ድሕን ሓደ ኣውራጃ ደይፈትዎም ኮይነ፣ ኦኬ፣ ዋላ ንዕኦም ብኦም ድሕን ተዛሪበ ፀሪፈ ፀሪፈ፣ እቲ ግብረ መልሲ ድመፀኒ እንታይ እዩ? ኦኬ፣ ትምህርቲ ድዩ ዋላ ንዓይ ድሕርቀኒ? ድሕን ትምህርቲ ኮይኑ መፂኒ ግን ኣነ ሓሊፈያ ኣለኹ እዚኣ ኮምፕሊት ዲግሪ ሰቒለ ኣለኹ በዚኣ ማለት እዩ። እንደገና ከዓ ኣብ ደዓበየ፣ ኣብ ደዓበየ፣ ኣብ ደዓበየ፣ ብሕልፊ መንእሰይ ኮይኖም እንታይ ተነጊሮም ዓብዮም ስለ ደይፍለጡ ኣብዚ ሚድያ መፂኦም ክዛረቡ ከለዉ ክእለዩ ክኽእሉ ኣለዎም ብፍቕሪ። ኦኬ፣ ብፍቕሪ፣ ብፍቕሪ ክእለዩ ክኽእሉ ኣለዎም። ንዓታ ንሕና ዕዉታት መንእሰያት፣ ዕዉታት ሰባት ከነምፅእ ድሕን ኮይና። ኦኬ፣ እምበር፣ ሽግር ኣይኮነን። በቲ ንሱ ድዓበየሉ፣ በቲ ናቱ ወገን፣ በቲ ናቱ ነገራት መፂኡ ክዛረብ ሽግር ኣይኮነን። ጥራሕ ስርጋዕ ዘይተንከፈካ እሱ ይዛረብ፣ ይዛረብ፣ ግን እቲ ሓቂ ሓቂ ትነግሮ ብስነ ስርዓት። ኦኬ፣ ብስነ ስርዓት፣ እቲ ሓቂ ሓቁ ሽዑ እቲ ሰብ እንዳዓበየ፣ እንዳዓበየ፣ እንዳዓበየ ኣብ ፅቡቅ ቦታታት ክበፅሑልና ይኽእሉ። ኦኬ፣ እዚኣ ገይረያ ኣይመስለኒ። እንደይ ኮይኑ። ኦኬ፣ ኣብ ደቂ ሰባት ዘጠራጥር ይፈጥሩ። ሕጂ እዚ ብዝያዳ ንሓደ ሰብ ድሕን መፅዩ፣ ሽኮሪና ወዲ ፅቡቅ ሓይሊ ሒዙ ድሕን መፅዩ ሓደ ነገር ክገብር እየ ኢሉ፣ ሕጂ እቶም ሰባት ማእታን ከይስዕብዎ ካልኦት ሰባት ከዓኒ ኣብቲ ናቱ ቦታ ክበፅሑ ዘይክእሉ ብብዝሒ ምክንያታት ከዓኒ ነቶም ሰባት ይሓፅብዎም ማእታን ካብኡ ክርሕቁ። ኦኬ፣ ሕጂ ኣብ ደቂ ሰባት ጥርጣሬታት የሕድሩ። ኣይ፣ እዚ ድብለና ደሎሲ ኣይመስለንን፣ እዞም በዓል ክስቶ ከምዚ እንድዮም ዝብሎ። ሕጂ ካብ መሊእካ ንዕኦም ኤነርጂኻ ሂብካ ምስኣቶም ኣብ ሓደ ቦታ ትበፅሕ፣ ሕጂ ይትከፋፈል እቲ ኤነርጂ፣ ሓይሊ ትስእን ማለት እዩ። ኦኬ፣ ሕማቅ ስምዒታት ይፈጥሩሎም፣ ኣንፈት ምስሓት፣ ምብታን። ሕጂ እቲ ናታቶም ኣንፈቶም የስሕትዎም፣ ይብትኑሎም እቲ ሓሳቦም ማለት እዩ። ሓደ ሰብ ድሕን ተላዒሉ፣ ክነግመልኩም እየ እንደገና፣ it's very, very, very important። እዚ ክንፈልጦ ክንክእል ኣለና። ምስ ዝኾነ ክንከይድ ኣይንብልና፣ ምስ ዝኾነ ኮሽን ክንገብሮ። ንሓደ ሰብ ድሕን ንሰምዖ ኣለና፣ ንሰምዓ ኣለና ወይ ንሓንቲ ከነጣይቕ ክንከን ኣለና። እንታይ እዩ ድራይቭ ዝገብሮ? እንታይ እዩ ድራይቭ ዝገብሮ? ናይ ግድን ድራይቭ ዘይብሉ የለን። ኣነ ናተይ ድራይቭ በላሕቲ ኤርትራውያን ክወፁ፣ እቲ ናይ ቀደም ናይ ኣቦታቶም ክወርስዎ፣ ክሌም ክገብርዎ፣ እዚ ናተይ ድራይቭ ማለት እዩ። ንዓይ ድደልዮ ነገራት ኩሉ ነናቱ ኣለዎ። ሕጂ ንሓደ ሰብ ምሉእ ምሸት ክልተ ግዜ ሰለስተ ግዜ ድሕን ትሰምዕዎ ኣለኹም ኣብ ሰሙን ወይ ሓደ ግዜ፣ እንታይ እዩ ድብል ዘሎ? መን እዩ እዚ ኢልኩም ከተጣይቑሉ ክትኽእሉ ኣለኩም። መን እዩ እዚ? ኣበይ እዩ ዘሎ? ከመይ? ሕጂ ኣነ ድሕን ኣብ ስታቤን ኣብ ፅቡቕ ቦታ ኣለኹ፣ ዘገም እንዳበለ ተተቐየረ ናይ ኤርትራ ነገር ኣይግድሸንን እዩ። ምክንያቱ ኣነ ኮምፎርትብል ኣለኹ፣ ኣነ ፅቡቕ ኣለኹ። ኦኬ፣ ሕጂ ብካልእ ቦታ ከይድ ኣለኻ ክንዲ ስራሕ ንሰርሕ። ስለዚ ክንፈልጥ ኣለና መን እንታይ ይብል ዝብል ኣፍ እዩ። ኦኬ፣ ንሰብ ዘይናቱ ሂብካ ኣብ ህዝቢ ዓይኒ ተውርዶ፣ ካብ ዓይኒ ህዝቢ ተውርዶ ማለት እዩ። ዘይናቱ ሂብካ ካብቲ ክብረት ዝነበሮ ሰብ ተውርዶ ማለት እዩ። እዚ ርእሱ ዝሓዘለ ካራክተር ኣሳሲኔሽን እዩ። ኦኬ፣ ዘይናቱ ሂብካ እውን ተልዕሎ፣ ዘይናቱ ሂብካ ከዓኒ ተልዕሎ። ሕጂ ሓደ ወላ ሓደ ገይሩ ደይ ገይሩ ካልእ እንድዩ፣ ንሓደ ሰብ ከምዚ እንድዩ፣ ከምዚ እንድዩ፣ ከምዚ ኢሎም ሓፍ የብልዎ። ኦኬ፣ ነቲ ሓደ ሰብ ከዓኒ ነቲ ድደለይዎ የልዕልዎ፣ ነቲ ድደለይዎ ከዓ የብልዎ። እቲ ዝኸበደ ግን ካራክተር ኣሳሲኔሽን፣ ሓደ ሰብ ኣብ ቅድሚት መፂኡ ነቲ ህዝቢ ፍቅሩ ክወስድ ኣብ ድደለዮ ንሱ ከወስዶ ክብል ጠጠው ከብልዎ ከለዉ ማለት እዩ። ኦኬ፣ እዚ ንፖለቲካውያን ጥራሕ ኣይኮነን፣ ንደረፍቲ፣ ድሕን ካራክተር ኣሳሲኔሽን ጌርካሎም ካሴቶም ኣይሽየጥን። ያ፣ እዚ ዓቢ ዳመጅ እዩ። ኦኬ፣ ይግበር እዩ ኣብ ኩሉ ዓለም። ኦኬ፣ በላሕቲ ኣብ ዓለምና በላሕቲ ጽቡቕ ፍቕሪ ደርፍታት ዝደርፉ ኣለዉ። ኣብዚ ንሕና ኣይንሰምዖን ኢና፣ ኣይመጽን እዩ። ምኽንያቱ የለ ሕጂ ዩቲዩብ ስለ ዝመጸ፣ ሕጂ ዩቲዩብ ስለ ዝመጸ ጥራሕ ናትካ ዩቲዩብ ከፊትካ ኣብኡ ከተብሎ ትኽእል ኢኻ፣ ከተውርዶ ትኽእል ኢኻ። ቀደም ግን ሪኮርድ ዲል ክትገብር ኣለካ። እቶም ሪኮርድ ዲል ዝገብሩ ኩላቶም ኮኔክትድ እዮም። እንድሕር ደልዮምኻ ብቴሌፎን ከይትቕበልዎ፣ ብቴሌፎን ብጣዕሚ ፍልይ ዝበለ ነገራት እዩ ነይሩ። ብዝኾነ ሕጂ ግን ተመስገን ቴክኖሎጂ ጽቡቕ ኣሎ፣ ሕማቕ ኣሎ። ንበዓል ደረፍቲ ግን ባዕላቶም ወፂኦም ከማን ክዛረቡ ይኽእሉ እዮም። ቀደም ግን ከምኡ ኣይነበረን። ኦኬ፣ እዘን መሰልቲ ሚድያ ወዘተ ኩሉ እዚኦም ካብ ሰብ ህቡባት እንበሎ፣ ህቡባት ካራክተር ኣሳሲኔሽን ብጣዕሚ እዩ። ኣብ ጋዜጣ ድሕን ብኦም ጽቡቕ ጽሒፍካ ሰብ ይጥምቶም፣ ብኦም ክፉእ ድሕን ጽሒፍካ ከዓኒ ሰብ ይርሕቆም ማለት እዩ። ሶስ ይሰርሕ ከም ዝኾነ ትፈልጡ ኢኹም፣ ግን ክትገብርዎ ከለኹም ወይ ክትሰምዕዎ ከለኹም ዝተሰብሉሉ ዶ ኣለኹም ድብል ኣፍ እዩ ደቂ ነጋውስ። ኦኬ፣ እዚ ንፍሉጣት ሰባት ጥራሕ ኣይኮነን። እዚ ንፍሉጣት ሰባት ጥራሕ ኣይኮነን ዝትንክፍ፣ ንመዓልታዊ ሰባት ከማነይ ኣብ ስራሕካ ድሕን ቦስካ እንታይ ኢኻ ተኸዲንካ ወይ ከዓ እንታይ ደኣ ዝመስል ጨጉርኻ ድሕን ኢሉካ እቲ መዓልትኻ ይባላሾ እዩ። ኦኬ፣ ንመዓልታዊ ሰባት ከማነይ ኣፌክት ይገብሮም እዩ። ኣብ ርእሲኡ ከዓኒ ነቶም ስድራቶም ህቡባት ከማነይ፣ ኦኬ፣ ነቶም ቀረባ ዝትንክፎም እዚ ግዳ። ኦኬ፣ ኤኒዌይ፣ እዚ ማለተይ መዓልታዊ ሰባት ከማነይ ይትንክፎም እዩ። ነቶም ህቡባት ከዓኒ ስድራ ቤቶም ከዓኒ ይትንክፎም እዩ። ኦኬ፣ ሕጂ ንኣብነት ድሕን ንዓይ ሰብ ጸሪፉኒ ስድራ ቤተይ ናይ ግድን እዩ ክትንከፉ። ኦኬ፣ ከምኡ ማለት እዩ። ሕጂ እዞም ወፂኦም ዝጸርፍዎም እቶም ስድራ ቤቶም ይስምዖም እዩ። ኦኬ፣ ይስምዓካ እዩ። ኤኒወይ፣ ብዝኾነ፣ ኦኬ፣ እዚኣ ገይረያ። ብካርቶን ኢለ፣ ብካርቶን፣ ብፊልም፣ ብታሪኽ፣ ታሪኽ ከም ጽንጽዋ ይሰርሑ። ኣብ ኤሮጳ ቀደም ከምኡ ብዙሕ ነይሩ፣ ብዙሕ። ዋላ ካርቶን ናይ ቆልዑት ከማንሲ ናይቶም ህቡባት ነንሕድሕዶም ምሳቶም ፋለጡ፣ ድሕን ግዜ ረኺበ ከውፅኤ፣ ዋላ ካርቶን ኣቆልዑት ዝርእይዎ እቲ ካራክተር ናይ ገለገለ ሰባት ፍሉጣት ኣብቲ ናታቶም ዓለም እዩ። ብዝኾነ፣ ሶ፣ ካርቶን ፊልም ታሪኽ ይሰርሑሎም። ኣብዚ ምጉዳእ ስምዒት ኣሎ። እዚኣ ኢሞሽናል ብላክሜል ዝበልኩኹም እያ። ኦኬ፣ ስምዒትካ ክጉዳእ ከሎ ፎ እዩ ክትብል ኣይትኽእልን ኢኻ። ዝኾነ ነገር፣ ጽቡቕ ነገር ከተፍሪ ኣይትኽእልን ኢኻ። ኦኬ፣ ስምዒትካ ድሕን ተጎዲኡ ጽቡቕ ኣይኮነን ክብል እያ። ኦኬ፣ ስለዚ እታ ናይ ኢሞሽናል ብላክሜል ይምክን ሰሪሐያ ይኾን ኣይፈልጥን፣ ይምክን ክሰርሓ እየ። ከምታ ዝበልኩኹም እያ። ሓደ ነገር ትፈትዎ ነገር ንዓኻ ወይ ነዚኣ ከግድፈልካ እየ ወይ ከም ዝግበር ገለ ዓይነታት ነገራት እዩ። ብዝበለፀ ክሰርሖ፣ ምናልባት ዝሰርሖ፣ ፕሊዝ ድሕን ክሰርሖ ናይ ኢሞሽናል ብላክሜል ደሊኹም ጸሓፉለይ። ሎማዕቲ ናይ ካራክተር ኣሳሲኔሽን እያ፣ ግን ስምዒትካ ከም ትጉዳእ ብጣዕሚ ሜንታሊ ፊዚካሊ ትጉዳእ ኢኻ። ኦኬ፣ ኩሉ ነገርካ ኣፌክት ይገብረካ እዩ። ጥዕናኻ ጉዳእ፣ ሓንጎልካ ይጉዳእ ኣሎ። ኦኬ፣ ምኽንያቱ ዘፍሪ የቀልል። ምኽንያቱ ዘፍሪ ሰብ እዮም ዘቃልሉ። እዚኣቶም ስርሖም ዘፍሪ ከምኡ ዝኽፈሉ ከማን እኮ ኣለዉ እዮም። ኣብ ኤውሮጳ ትኸፍሎም ዶ ነቲ ደይደለይዎ ወገን፣ ማለት ከም ኣብ ፖለቲካ እንዲና ንዛረብ ዘለና ሕጂ፣ ከውድቅዎ ይኽእሉ እዮም። ኦኬ፣ ኣም ሹር ኣብ ኤርትራ ማ ዝግበር ነይሩ እዩ። ኦኬ፣ ንነፍስና ክንከላኸል፣ ኦኬ፣ ካብ ኣተዓባብያና፣ ሕጂ ነፍስና ክንከላኸል ድሕን ኮይና ምስ ነፍስና ክንሰርሕ ኣለና። ኣነ እዚ ኩሉ ግዜ ዝብለኩም ምስ ነፍስኻ ምስራሕ ላዕሊ እዩ ዝገብረካ። ላዕሊ ማለት ላዕሊ ናቲ ስምዒታትካ፣ ታሕቲ ካብ ስምዒታትካ ትልዕል ማለት እዩ። ኦኬ፣ ኦኬ፣ ንነፍስና ክንከላኸል ካብ ኣተዓባብያና፣ ወለዶና፣ መጽናዕትና፣ እቲ ነጽንዖ ማለት እዩ፣ ትምህርትና። ኦኬ፣ ሕሉፍና ኸዓ ይትንከፍ። ሕጂ ንኣብነት፣ ከመይ እዩ ኣተዓባብያና? ድኻ ዲና ዋላ ሃፍታም ዲና? ሕማቕ ድዩ? ከመይ መጺና? ትምህርቲ ኸ ተማሂርና ዲና ዋላ ትምህርቲ የብልናን? እዚ ኩሉ ነዚ ካራክተር ኣሳሲኔሽን ገበርቲ ሰባት ንዕኦም ይሕግዞም እዩ። ካብኡ ኣምፂኦም ዝሓለፈ ኢለኩም እየ ኣነ ቅድሚ ሕጂ ሕሉፍ ኣይንኸዶን ኢና። መመሪ ጥራሕ እዩ፣ ዝክርያት ተዘክሮ እዩ። ንቕድሚት ኣይንፈልጦን ኢና። ኣብዚ ክንነብር ክንክእል ኣለና። ግን ሓደ ሓደ ሰባት ካብ ቅድሚት ኣምፂኦም፣ እዚ ከምዚ ከምዚ ዝነበረ፣ እዛ ከምዚ ከምዚ ዝነበረ፣ እሳ ከመይ ገይራ እያ ከምዚ ክትከውን? ኖ፣ ናይ ሕጂ ኢና ንዛረብ ዘለና ክበሃል ክኽእል ኣሎ። ኤኒዌይ፣ በዚ ብነፍስና ክንሰርሕ ክንክእል ኣለና ንማለት እዩ። እምበር ከምኡ ኣምፂኦም ናይ ደቅኻ፣ ናይ ትምህርትኻ፣ ዝዓበኻሉ፣ ናይ ስድራኻ ገልመታት ኣምፂኦም ንዓኻ ጥዋዕ የብሉኻ እዮም። ኦኬ፣ መብዛሕትኡ፣ ምናልባት ሓቅነት ገለ ክህልዎ ክእል እዩ። ሓደ ሓደ ግዜ ሓቅነት ክህልዎ ክእል እዩ። ግን እንታይ ኣምፅኦ ዝበሃል ነገር ኣሎ። ጠቅም ዲኸ ዝበሃል ነገር ኣለዎ። ግን፣ ናይ ብሓቂ ድሕን ኮይኑ እቲ ሰብ ሕማቕ ተደኣ ኮይኑ ግን ክንገር ክኽእል ኣለዎ። ብስነ ስርዓት ክንገር ክኽእል ኣለዎ። ማዕታን ሰብ ኣዌር ክኸውን ግን ኣብዚ ክንበልሕ ክንክእል ኣለና። ሕጂ ክትሓዋወስ እዩ። እቲ ሓቅን ደይ ሓቅን ክትሓዋወስ ስለ ዝኾነ ደቂ ነጋውስ ንማለት እዩ እዚ። ኦኬ፣ እዚ ከይትንክፈና ክንገብሮም ክንበልሕ ኣለና። ነፍስና ከነረጋግፀላ ኣለና። ሓቅነቱ መጀመርታ፣ እቶም ተጎዳእቲ ሕጂ ንኣብነት ኣነ ንሓደ ሰብ፣ "ኦ፣ እዚ ኬፍ ኣለዎ፣ ምናልባት እዚ ሲ ከምዚ ቁም ነገር ገይሩስ ኣብ ዘብፅሓና ክእል እዩ" ድብሎ ድሕን ካልእ ነገር ብኡ ሕማቕ ሰሚዐ ኡሲለ ሸለል ክብሎ የብለይን። ከጣይቕ ክኽእል ኣለኒ ምስ ነፍሲ። እሞ እንታይ ኣለዎ ድዩ? ሕጂ ንኣብነት ሓደ ሰብ ድሕን መፅእ ኣሎ፣ ክፉእ ድሕን ኮይኑ እንታይ ኣለዎ እሞ ተኸፍአ ጥራሕ ንዓይ ኣብ ሰላም ቦታ የብፅሓኒ እምበረ። ኦኬ፣ ንኣብነት ወይ ከዓ ንድሕን ማለት እቲ ቫልዩ ክህልወና ክኽእል ኣለዎ። ኦኬ፣ ድሕን ሓደ ቀታሊ ሰራቂ ገለ ድሕን ኮይኑ ግን ክፈርሕ ክኽእል ኣለኒ። ኦ ማይ ጋድ፣ እዚ ድሕን ከምዚ ኣመላት ኣለዎ ሲ ንዓይ ከማነይ ከምኡ ክገብረኒ ክኸውን ይኽእል ኢልካ ክትፈልጥ ክትክእል ኣለካ። ግን ሓደ ብልቡ እንዳሰርሐ፣ ኦኬ፣ ከተካፍኦ ግን ክትሓስብ ኣለካ። እዚ ንዓይ ኢሉ ከምዚ 24 ሰዓት ንዓይ ጭድረለይ፣ ናተይ ሕማቕ ይዛረበለይ ኣሎ ክሓልፈለይ ንሃገረይ ማለት እዩ ንኤርትራ። ሲ ንምንታይ ኢልካ እዚ ክንበልሕ ክንክእል ኣለና። ተነካእቲ ክንከውን የብልና። በላሕቲ ሓሰብቲ ክንከውን ኣለና ደቂ ነጋውስ። ኦኬ፣ ምክንያቱ ኩሉ ከዓኒ ትምህርቲ እዩ። ኣፍተር ኦል። ኦኬ፣ እዚኣ ወዲኣ። ወሳኒ ኣተሓሳስባ። ኦኬ፣ ሓቅነቱ ክንፈልጥ ክንክእል ኣለና። እቲ ዝበሃል ዘሎ፣ እቲ ኣሳሲኔት ዝግበር ዘሎስ ሓቂ ኣሎ። እንታይ ይመስል ናቱ ጉዳይ። ሶ ዋት? ንሕና ዋላ ኤርትራ መዓት መልክዖም ሓፂብና ዘትያ ኮይና ምልኩዓት እንዲዮም ኣጥፊኦምና ዘለዉ። ኦኬ፣ ግን ከመይ እዩ፣ እንታይ እዩ እቲ ናቱ ድራይቭ? ንሱ ከምዚ ዝገብሮ ዘሎስ፣ ሓደ ሓደ ሰባት ንእሽተይ ካብቲ ደለናዮ መድረኽ ዶ ክብሎ፣ ካብቲ ደለናዮ መድረኽ ንእሽተይ ቅድም ኢሎም እዮም። ጌና ቁስልታት ከለና ንእሽተይ ድቅድሙ ኣነ ከምኡ መስለኒ፣ ግን ይረኣየ ብዝኾነ። ኦኬ፣ ስትራተጂ ክህልወና ኣለዎ። ከመይ ሽምና ንከላኸል? ኦኬ፣ ሽምና ከመይ መፂኦም ሽሞም ክከላኸሉ ክኽእሉ ኣለዎም። ኦኬ፣ ድሕን እሱ ኢሉ ተዓቢጡ ተዓቢጡ፣ ግን መን እዩ ኣሳሲኔት ዝገብሮም ዘሎ? እሱ ኢሉ ዋላ ሓንቲ ኣብቲ ቦታ ደየለ ተዛሪቡ ኢልካ ኖ። ግን መን እዩ፣ እንታይ እዩ ናቱ ድራይቭ ክንገር ክኽእል ኣለዎ። እቲ ካራክተር ኣሳሲኔት ዝገብር ክንገር ክኽእል ኣለዎ። ንምንታይ ከምኡ ይብል ኣሎ? እንታይ እዩ ትፍርሑ ክንገር ክኽእል ኣለዎ። ደቂ ነጋውስ፣ ብዝኾነ እንታይ እዚ ስትራተጂ ክህልወና ኣለዎ። ከመይ ሽምና ንከላኸል ኢለ እየ። ከምኡ እውን ነብስና ጥዕናናን ከመይ ጌርና ንርኢ። ምኽንያቱ ፈቲና ጸሊእና ዋላ ክንከላኸል ንኽኣል፣ ጥዑም ዘረባ ንፍዓት ናይ ትግርኛ ይሃልወና፣ ነብስና ድሕን ክንከላኸል ዘይንኽእል ኮይና ጥቕሚ የብሉን። ኦኬ፣ ገጸ ባህሪ ምቕታል ዝተደጋገመ ጸለመ ስለ ዝካየድ ቀጻሊ ኣብ ርእስኻ ምስራሕ የድሊ። ነብስኻ ምስራሕ ማለት ነብስኻ ብስፖርት፣ ብምንባብ፣ ምንባብ፣ ምንባብ፣ ምንባብ ኢምፖርታንት እዩ። ከተንብብ ክትክእል ኣለካ፣ ክትክእል ኣለኪ። ማእታን ዲል ክትገብርዮ ምስቲ ሲትዌሽን ክትገጥምዮ። ኦኬ፣ ምናልባት እስኪ ምንባብ የንሄለ ምንባብ፣ ስፖርት፣ እህን ምህን ምባል፣ ኮሚኒኬሽን ምስ ከማኻ ዝኣመሰሉ ከዓኒ ኮሚኒኬት ከምዚ ከምዚ ከምዚን ይበሃል ኣሎ። ኣምፂኻ ኣብ ጣውላ ኮፍ ተብሎ። ኦኬ፣ ሶ ሽዑ እቲ ሰብ ከመይ እዩ ዝሪኦ፣ ንስኻ ከዓ ካብኡ ትመሃር ማለት እዩ። ምፍራሕን ምሕፋርን ደይ ምህላው፣ ርእሰ ተኣማመነት ምምዕባል። ኦኬ፣ ምምዕባል ምስ ዝመስሉኻ፣ ኦኬ፣ ዕላማኻ ምጥማቱ። እቲ ናትካ ዕላማ፣ ካራክተር ኣሳሲኔት፣ እዚኣ ካራክተር ኣሳሲኔት እዩ ፈሊጥኩም ኢኹም ሕጂ። ኦኬ፣ እዚ ኣሳሲኔት ዝግበር ዘሎ እቲ ሓሳብ፣ እቲ ስኻ፣ እዚ ሲ ሓቅነቱ ከመይ ኢልካ ከማኒ ምስ ሰብ ከዕለል ክከኣል ኣለዎ ይብል ደቂ ነጋውስ። ኦኬ፣ ኦኬ፣ ሕጂ ንኣብነት በካዳድና ንሰብ ካራክተር ኣሳሲኔሽን ይግበር እዩ። ኣካዳድናኻ ሓደ ካብቲ ኣገዳሲ እዩ። ናብ ሰብ ክትቀርብ ከለኻ፣ ሕጂ ኣነ ኣብ ስራሕ ክኸይድ ከለኹን ኣብ ትምህርቲ ክኸይድ ከለኹን ኣስቤዛ ክገብር ከለኹን ሓደ ክኽደን ኣይክእልን እየ። ከምቲ ትደልዮ ክትኮኖ ከምኡ ከዓ ክትመስል ክትክእል ኣለካ። ኣካዳድናኻ ብመጠኑ ጽቡቕ ምኽዳን ገለ መለ ዘይኮንሲ ስርዓት ዝሓለወ። ኦኬ፣ ካብ ክንዲ እቲ ሰብሲ ነቲ ትዛረቦ ዘለኻ ነቲ ትምህርቲ ደኣ ክሰምዕ ክኽእል ኣለዎ እምበረይ በቲ ነብስኻ ሓንጎል ክስረቕ ኣይግባኣን እዩ። ዳትስ ዋይ ኤሌጋንተ ሓደ ዓይነት ዝኽደኑ ሽዑ ሬዲዮም ነቲ ዝዛረቦ ሰብ ንዕኡ ወስድ ኣንድ እንታይ ተኸዲኑ፣ እንታይ ደኣ ተኻምቹ፣ እንታይ ደኣ እቲ ኳሌትኡ እቲ ኣይብልን ማለት እዩ። ኦኬ፣ ኣለዎ ናቱ ምኽንያት ኣለዎ። ብስነ ስርዓት ይኹን ብብዙሕ ነገራት ዋላ እቲ ሰብ ከማይ ከመይ ይወስደካ ንሕና ኮንዲሽን ስለ ዝኾንና እምበር ጥራሕና ኢና ተወሊድና። ግን ጥራሕካ ትመጽእ ኣይትኽእልን ኢኻ። ድናይ ብኡ ከዓ ክሰርሕ እየ እቲ ናይ ኢሉዥን፣ እዚ ዓለም ከመይ ኢሉዥን ምዃና። ኦኬ፣ በካዳድናኻ፣ ብፀጉርኻ፣ ብምስልኻ ከማነይ፣ ብምስልኻ እቲ ፈጣሪ ዝሃበካ ምስሊ ከማን ሓንሳብ ሓንሳብ ሲ ኣሳሲኔት፣ ነዚኦም ካራክተር ኣሳሲኔሽን ዝገብሩ ይጥቀሙሉ ማለት እዩ። ኦኬ፣ ኣዘራርባኻ፣ ኣዘራርባ እዚ ክዕረ ይከኣል እዩ። ምስልኻ ኣትሊስት ክትዕርዮ ኣይትኽእልን ኢኻ። ኣዘራርባኻ ግን ክዕረኻ። እዚ ግን ኣዘራርባኻ ሕጂ ንኣብነት ብዕልግና ዘረባ ዘይኮነ ሲ እቲ ኣወዳድቓ ኣዘራርባ ብዙሕ ካብ ሰንተንስ ከምዚ ኣነ ብዙሕ ሰንተንስ ዝገብር ሕፅር ኣቢሎም ዝዛረቡ ነቲ ዝደልይዎ ደመሓላልፉ ሰባት ንፉዓት ኣለዎ። ኣብኡታት ከዓ ብጣዕሚ ክስራሓሉ ክኽእል ኣሎ። ኣፀሓሕፋኻ እዚ ኩሉ እንታይ ትፅሕፍ፣ ኦኬ፣ ከዓኒ ሕልና ዘለዎ ኣፀሓሕፋ ክኾን ኣሎ። እዚ ኩሉ ይሕግዝ እዩ ክትሰርሓሉ ማለት እዩ ካብ ካራክተር ኣሳሲኔሽን ንምባል። ኦኬ፣ ብነፍስና ክንተኣማመን ኣለና። ሕሉፍና ከኹርዓና ክኽእል ኣለዎ። ዋትኤቨር ከኹርዓና ክኽእል ኣለዎ። ከማና ኣብ ዓለም የለን ንሕና። ምክንያቱ ከምዚ ኩሉ ግዜ ድብለኩም ደቂ ነጋውስ we are unique individual። ሕጂ ከምዚ ኣነ ወላ ሓደ ሰብ ኣብ ዓለም የለን፣ ኣብዚያ መሬት ብፍጹም ከምዚ የለን። ስለዚ እዚ ኣነ ክፈትዋ ክኽእል ኣለኒ፣ ከኽብራ ክኽእል ኣለኒ። ብድሓለፍኮ ናተይ ሂስትሪ ከማን ናተይ እዩ። ስለዚ ከኹርዓና ክኽእል ኣለዎ ምስልናን፣ ብምስሊ ፈጣሪ ስለ ተሰራሕና ኣብ ርእሲኡ ኸነ ታሪኽና ብኡ ናይ ግድን ክንሓልፍ ፈጣሪ ንዓና ሂቡና። ምክንያቱ ንኸምኡ ዝኣመሰለ ስራሓት ዝሰርሑ ሰባት ክጥሙቶም ሓደ መዓልቲ ፓወር ተኣቲኻ ንማለት እዩ። ብዙሕ ብፈጣሪ ቦታት ዘመሓላልፈና ግን ንሕና ብዙሕ ብኡ ኣይተማሃርናን። ዳትስ ዋይ ምንባብ ኣገዳሲ። ኦኬ፣ ኤርትራ እዚ ጎሪሖም፣ እዚ ኤርትራውያን ሕጂ ክርኢ ግን ኣይ ቲንክ ዝደጎርሕሉ መስለኒ። ምክንያቱ ሲ፣ ስቲል፣ ሓደ ሓደ ሰባት ዋላ ካራክተር ኣሶሲዬሽን ብዙሕ እንዳወረዶም ከሎ እቶም ሰባት ይስዕቦም ኣለዉ። ስለዚ እዚ ኣንደርስታንዲንግ ኣሎ ማለት እዩ፣ ተረዲኡና ኣለዉ። ምናልባት ኣየፅንዕዎ ንኸውን ግን ኣብኡ ከሎ ብልምዲ ብተመክሮ ግን፣ በፂሖም። ሕጂ ንኣብነት ባፅዕሉል ነይራ ግን የላን ገለ መልታ ዝብል እዚ ካራክተር ኣሳሲኔሽን እዩ ንሓንቲ ዓዲ። ኦኬ፣ በቃ ጠፊኣ እንድያ ባፅዕ ዋጋ ይብላን ገለ መለ። እዚ ሀርት ይገብር እዩ፣ እዚ የቆንዝወካ እዩ። ኦኬ፣ እዚ ድሕና ቆንዚካ ነቲ ሰብ ከዓኒ ክንዲ ምንታይ የቆንዝዎ ክበሃል ከሎ ንዑ ኢለ እዚ ኣምፀያ። ደቂ ነጋውስ እፈትወኩም እየ፣ እፈትወኩም እየ፣ እፈትወኩም እየ። ኣይ ሆፕ ደስ ክብለኩም። ድሕን ካልእ ነገር ክሰርሕ፣ ደሊኹምኒ ብካልእ ክሰርሕ እየ ከዓ ንገሩኒ። ብዝኾነ እዚ መስል ድሕን ኮንፊዝ ገይረኩም ግን ሶሪ። ፈትወኩም እየ ደቂ ነጋውስ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ቻው፣ ኣዝየ ብዕብዮ። ባይ።